ፈጠርቲ ሰላም ተቐኒትና ሕድሪ፣ ኣዋርሕ ሓበን ተቐዲኑ ምድሪ፣ ሳላ ንግሰትና እፎይ ኢሉ እቲ ባሕሪ። ሕጂ እውን ነንቅስ እዋን ወጋሕታ፣ ሳላ ዝነቐጽና እንድዩ ሓሊፉ ቀውታ፣ ዕማም ቅድሜና ንዘሎ ኢደ ኢድካ ንበሎ። ሰማይና ነጒዱ ኣብ ምውጻእ ለካቲት ጀሚርና ኸዛ ኣስመራ መጋቢት። ዝረሓስ መሬት ላይ ገርፊ ጸግዒ ከየፍኮስና ስደት ከየስዐና ዘርኢ። ኣሰየ ሰና፣ ኣሰየ፣ ኣሰየ ሰናይ ክረምቲ። ዋዕቲ ዝሰብር ህጡር ቀውዒ ክኾነልና እዩ መጻኢ። ጽርግያና ከም ዓይኒ ዓራት፣ ዲጋታትና ድፉን ዕምባባት፣ ስፍራ ኣልቦ ምህርቲ ባሕሪ፣ ቴክኖሎጂ ምርምር ባህሪ። ነንቅስ ጉድ ንገብሮ፣ ሽሻይ ክንቀማምሮ፣ ነንቅስ ሕጂ እውን ነንቅስ፣ ቤትና ክሳብ ትሕደስ፣ መጋቢ መስመር፣ ሕጂ ሃጽ፣ መዝጋቢ ታሪኽ፣ ወርቃዊ ደምና። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎም ዜናታትን ሓበሬታን ሒዝናልኩም መጺና ኣለና። ሓድሽ ምምሕዳር ናይ ኣሜሪካ ፖሊሲ ናቱ፣ ስትራተጂ ናቱ፣ ስልቲ ናቱ እናቀየሰን ካብ መዓልቲ ናብ መዓልቲ ድማ ሓድሽ ሓበሬታ እናምፀ ይመፅእ ኣሎ። ንዞባና ዝምልከት ድማ ካብ መዓልቲ ናብ መዓልቲ እናነፀረ ይመፅእ ኣሎ። እንታይ ዓይነት ዕላማ ክመርፅ ይኽእል ይኸውን? እንታይ ዓይነት ስትራተጂ ክኽተል ይኸውን? ብቐረባ ክንርእዮ ክንፍትን ኢና። ቀፃሊ ድማ ነቲ ኩሉ ዝወፅእ ዘሎ ሓበሬታ ናባኹም ከነምፅኦ ክንፍትን ኢና። ላይክ ምግባር፣ ሰፖርት ምግባር፣ ክሳብ መወዳእታ ምሳና ምክትታል፣ ነቲ ፃዕርና ድማ ምድጋፍ፣ ሕቶታትኩም ርእይቶታትኩም ድማ ብሃናፂ መንገዲ ኣብ ኮሜንት ሰክሽን ምግዳፍ ዓብዪ ኣገዳስነት ኣለዎ እናበልና፣ ኣብ ናይ ሎሚ ሰፊሕ ዝኾነ ትንተና፣ ዕምቆት ዘለዎ፣ ፍልጠት ዘለዎ፣ ሓበሬታ ዘለዎ ክንርኢ ክንፍትን ኢና። Let's start here. State Marco Rubio now ordering the U.S. to immediately stop almost all foreign aid and supplies, pending a review. That according to an internal State Department cable obtained by NBC News. Two notable exceptions here, Israel and Egypt. The State Department did not immediately return our request for comment. We want to go now to NBC Pentagon correspondent Courtney Kube, who's following this. Courtney, what more do we know about why? So እዚ ሓደ ካብቲ ኣገዳሲ ነጥቢ፣ ኣገዳሲ ሓበሬታ ኣብ ናይ ዘበነ ዶናልድ ትራምፕ ካብ ተወሲኑ ዘሎ ነጥቢ ቀዳማይ ኮንሲኩዌንሻል ወይ እውን ጽልዋ ዘለዎ ስጉምቲ እንተሎ እዚኣ ንሰምዓ ጸናሕና ኢና። ማርኮ ሩቢዮ ስልጣን ምስ ሓዘ ብኣፉ ዝበሎ ዘይኮነ ስጉምቲ ዝወሰደሉ ቀዳማይ ዝኾነ ይኹን ፎሬን ኤይድ ንዝኾነ ይኹን ሃገር ዝወሃብ ዘሎ ሓገዝ ኢሚድየትሊ ጠጠው ክብል ኣዚዙ ኣሎ። ዝኾነ ይኹን ወፃኢ ሃገር ዝወሃብ ዘሎ ሓገዝ ጠጠው ኣብልዎ ኢሉ ኣሎ። ብጀካ ክልተ ሃገራት። መን እየን እዘን ክልተ ሃገራት? ግብፅን እስራኤልን። ቀዳምነት ናቱ ድማ ንፁር እዩ። ማርኮ ሩቢዮ ናይ መን ሳይድ ክሕዝ ምዃኑ ርዱእ እዩ። ናይ እስራኤል ሳይድ ክሕዝ ምዃኑ ኣብ ቅድሚት ኣምፂኤልኩም ነይረ። ካልኣይ ድማ መን እዩ? ግብፂ። ግብፂ ዝበሃል ኣብቲ ናይ ዶናልድ ትራምፕ ምሕደራ ካብተን ቀዳምነት ክወሃበን ዝኽእል እዩ። እዚ ድማ ብተደጋጋሚ ከም ንሪኦ ዘለና። መቸም ኣብ ከባቢና ነዛ ዘረባ ክንዛረባ ኢና። እንታይ ማለት እዩ? እንታይ ትርጉም እዩ? መን እዩ እቲ ሓገዝ ዝወስድ? ንእሽተይ ከርእየኩም ክፍትን እየ። ስለዚ ግብፂ ኣብ ናይ ዶናልድ ትራምፕ ቀዳምነታት ካብ ዘለወን ንኩሉ ኣብ ዓለም ምሉእ ዝህብዎ ሓገዝ ጠጠው ኣቢሎም ከለዉ፣ ዋላ እንኮላይ ናይ ዩክሬን ጠጠው ኣቢሎም ኣለዉ። ዋላ ናይ ዩክሬን እየ ዝብለኩም ዘሎ። ንዑ ጠጠው ኣቢሎም ናይ ግብፅን እስራኤልን ጥራይ ክቕፅል ከም ዘለዎ፣ ብጀካ ናይዘን ክልቴን ካልእ ኩሉ ጠጠው ከነብሎ ኢና ኢሉ ኣሎ። እዚ ጎረቤትና ኢትዮጵያ ድዩ፣ ኬንያ ድዩ፣ ሶማልያ ድዩ፣ ሱዳን ድዩ፣ ጅቡቲ ድዩ፣ ኩላቶም ኤይድ እቲ ሓገዝ ዝወስድዎ ጠጠው ክብል ምዃኑ። The Secretary of State is out with this order right now, and you mentioned that there's an exception, we believe, for Israel and Egypt. But what about Ukraine? Yeah, so one thing is very clear in this order, and it is coming directly from the top. This is one of the executive orders that President Trump signed literally in his first hours after being inaugurated this week. And it was this idea that the U.S. would halt, temporarily at least, all foreign aid grants and not grant any new ones for a period of 90 days. Now, this, as I said, it's coming directly from President Donald Trump, but we're learning a little bit more about it today. The way that now Secretary of State Marco Rubio has implemented this to the State Department force around the world is by saying that there would be exceptions for, as you said, specifically military financing. So foreign military sales and financing for Egypt and Israel. And then there's also an exception for humanitarian emergencies. So that So እዚ ንጹር ዝኾነ ፖሊሲ ኢና ንርኢ ዘለና። ምናልባት እዛ too early ብእዋኑ እዝን እትን ክንብል ኣይንኽእልን ኢና። ምኽንያቱ ብዙሕ ነገራት ኣብ ግምት ምእታው ከድልየና ስለ ዝኾነ፣ ካብቲ ንርእዮ ዘለና ኩነታት ግን ንጹር ዝኾነ ፖሊሲ ካብ ዶናልድ ትራምፕ ኢና ንርኢ ዘለና። እቲ ንጻረ ናይቲ ፖሊሲ ንብሎ ዘለና ድማ ብዘይ ቃል ዓለም እዛ ትእዛዝ ማርኮ ሩቢዮ ዘመሓላልፋ ዘሎ ዶናልድ ትራምፕ ባዕሉ ኣብተን መጀመርያ ሰዓታት ናይ ስልጣኑ ካብ ዝፈረመን ኤግዜኪቲቭ ዲሲሽንስ እያ ነይራ። ስለዚ ዝኾነ ይኹን ፎሬን ኤይድ ንወፃኢ ሃገር ሓድሽ ከይወሃብ፣ ዝወሃብ ዘሎ ድማ ጠጠው ክብል፣ ፍሪዝ ክኸውን ኣዚዙ። እቲ ናቱ ፎሬን ናይ ስቴት ሚኒስትሪ ጉዳያት ወፃኢ ድማ ነታ ንሱ ዝበላ ቁሩብ ትለይ ዲቴይል ወሲኹ፣ ወተሃደራዊ ሓገዝ ንእስራኤልን ንግብፅን ዝወሃብ ዘሎ ገዲፍካ ወይ እውን ንኢመርጀንሲ ንሓደገኛ ኩነታት ዘሎ ጥራይ ኣውፂኻ ዝኾነ ዝወሃብ ዘሎ ጠጠው ክብል፣ ብሕጂ ድማ ዝኾነ ከይወሃብ ኣዚዞም ኣለዉ። እዚ ድማ ፖሊሲ ናቶም ቀዳምነት ናቶም ብንፁር ዝነግረካ ኩነታት እዩ። እስራኤልን ግብፅን ኤክሰፕሽን ከም ዝኾነ ቀዳምነት ከም ዘለወን፣ ምክንያቱ ግብፂ ኣብቲ ናይ ጉዳይ ናይ እስራኤል ዓቢ ተራ ትፃወት ዘላ እያ። ብኡ መንፅር ድማ ግብፂ ንባዕላ ኣጀንዳታት ናታ ከተሳልጥ እያ። ቀዳማይ ኣጀንዳ ናታ፣ ቅድመ ቀዳማይ ኣጀንዳ ናታ ድማ ጉዳይ ናይ ኢትዮጵያን ናይ ኒልን እዩ ክኸውን። ንዑ ንምትግባር ድማ እቲ ትገብሮ ዘላ ጉዕዞ ምስ ሶማልያ ድዩ ምስ ኤርትራ ድዩ ምስ ገለ፣ እዚ ከም ቀዳምነት ክውሰድ እዩ። ስለዚ ኤርትራ ዝወሰደቶ ስጉምቲ too early ብእዋኑ ኢና ንዛረብ ዘለና፣ ግን ውፅኢታዊ ስትራተጂ ምዃኑ ክንደይ ግዜ ተዛሪብና ነርና። ውፅኢት ናቱ ድማ ክንሪኦ ንኽእል ኢና። እዚ ድማ ካብ ላዕሊ ዝመፅእ ዘሎ ትእዛዝ ግብፂ ምስ ዶናልድ ትራምፕ ቀረባ ዘሎ ዝኾነ ሽርክነት ከም ዘለዎ ንፈልጥ ነርና። ነተንያሁ ከምኡ። ናይ ክልቲኦም ኣካይዳ እዩ ክረአ ሕጂ እንታይ ዓይነት ስትራተጂ ናብ ናይ ክልቲአን ሃገራት ቀዳምነት ተዋሂብወን ኣሎ። ኣብ ዞባና ግን መን ዝያዳ ተራ ክፃወት ይኽእል ይኸውን? ግብፂ ዳይሬክት ረብሓ ከም ዘለዋ ብቀይሕ ባሕሪ ዝመፅእ ከምኡ ድማ ብኒል ዝመፅእ። ስለዚ ኣብ ቀርኒ ኣፍሪካ ቀጥታዊ ዝኾነ ፅልዋ፣ ቀጥታዊ ዝኾነ ረብሓ እዩ ዘለዋ። እስራኤል ግን ብተዘዋዋሪ። ስለዚ መን እዩ ዝያዳ ክፃወት ክንሪኦ ኢና። እቲ ኩነታት ግን እናነፀረ ይመፅእ ከም ዘሎ። ኢትዮጵያውያን 10 ግዜ እንታይ እዮም ዝብሉ ዘለዉ ኢለኩም? ኤርትራ ሓደጋ ከጋጥማ እዩ፣ ዶናልድ ትራምፕ ኣንፃር ኤርትራ ክኸውን እዩ ዝብል ዘረባ መዓት እዩ ዝቕፅል ዘሎ። ባት ዘረባኦም ዘይኮነ ተግባር ጥራይ ኢና ክንርኢ። እቲ ተግባር ድማ ክሳብ ሕጂ ንኤርትራ ብፍሉይ ሲንጉላርሊ ከጥቅዓ ይኽእል እዩ ዝብል የለን። ግን ብግምጣሉ ከርእየኩም እዩ ኣጀንዳታት ዝስራሕ ዘሎ ነዚ ንምቕያር ምዃኑ ድማ ክንፈልጦ ኣለና። Means that if you have a location where there is humanitarian aid, emergency disaster aid going to a place, that will continue in some cases. And in addition to that, Tom, the salaries of the people who will be distributing that, working to help with that humanitarian aid, they will also continue to be paid, including local people on the ground in those locations. So we know now that those are the exceptions. But you asked about Ukraine. It's not 100% clear at this point. Right now, as it is written, ጉዳይ ናይ ዩክሬን ድማ ንፁር ኣይኮነን ዘሎ። ናይ ብሓቂ ድዮም ጠጠው ኣቢሎሞ ዝብል፣ እሱ ግን ኣብ ካልእ ቪድዮ በይኑ ክርእዮ እየ። ስለዚ ገለ ካብቶም ዶክተር ፍቅረየሱስ ሓንቲ ነገር ፖስት ገይሩ ነይሩ። መን እዩ ዝያዳ ሓገዝ ናይ ኣሜሪካ ዝወስድ ካብቲ ፎሬን ኤይድ ዝበሃል? ቁፅሪ ሓደ ዝወስድ ዩክሬን እዩ ኣብዘን ዝሓለፈ ዓመታት። ትራዲሽናሊ እስራኤል እዩ ነይሩ፣ ብልምዲ እስራኤል እዩ ነይሩ። ግን ኣብዘን ዝሓለፈ ዓመታት እቲ ዝዓበየ ሚሊታሪ ኣሲስታንስ ወይ እውን ኤይድ ዝወስድ ዝነበረ ዩክሬን እዩ። ድሕሪኡ እስራኤል 3.3 ቢልዮን፣ ሳልሳይ I think, I don't know መን ምዃኑ ኣይፈለጥኩን ኣለኹ። I think ኢማራት ድዩ ዝብል ዘሎ ዋላ ፈለስጤም እዩ ዝብል ዘሎ፣ I'm not sure። እታ ባንዴራ ሳልሰይቲ ዘላ tell me። ራብዓይ ዘሎ ግን ግብፂ ምዃኑ ኢና ንርኢ ዘለና። ግብፂ 1.5 ቢልዮን። ቀፂሉ ድማ ዋላ ኬንያ ይመስለኒ፣ I don't know። መበል ሓምሻይ ዘሎ ድማ ኢትዮጵያ 1.5 ቢልዮን። ስለዚ ኢትዮጵያን ግብፅን ክልቲአን ማዕረ ዝኾና ሓገዛት ከም ዝረኽባ ዝነበራ። ስለዚ ኢትዮጵያ ቀዳምነት የብላን። እዚ 1.5 ቢልዮን ክእለ ምዃኑ፣ ናይ ግብፂ ግን ኣትሊስት እቲ ሚሊታሪ ኣሲስታንስ ክቕፅል ምዃኑ እዩ። ስለዚ እዚ ጉዳይ እዚ ንመን ክሓሲ ከም ዝኽእል ዶክተር ፍቅረየሱስ ዘውፅኣያ ብጣዕሚ ብሪልየንት ዝኾነ ሓበሬታ እዩ ዘውፅእ። ኣብ ኤክስ ኬድኩም ፕሊዝ ፈለው ግበርዎ። ናይ ብሓቂ እዋናዊ ኩነታት እናረኣየ ኮሚኒኬት ክገብር ዝኽእል ዲፕሎማት ኣብ ኤርትራ እንተሎ ዶክተር ፍቅረየሱስ እዩ። Very proud of him. I hope ዓቕሚ ዘለዎ ክእለት ዘለዎ ስለ ዝኾነ ድማ እዚ ነገራት እዚ ክንከታተሎ ዝግበኣና ሰብ እዩ። ስለዚ ሓደ ቀዳማይ ስትራተጂ ናይ ኣሜሪካ ሪና ኣለና። ንቐፅል። ኣብዚ ሓንቲ ኢንተርቪው ረኺበ ኣለኹ ኣብቲ ካልእ ጉዳይ ከይሰገርና ከለና። Let's jump in and get started. You say the US should openly support regime change in Eritrea. That's pretty bold and direct. What was missing for the US not to have acted in favor of regime change before, and how likely is it now for the new Trump administration to act on your recommendations? እዚ ኣብ ዝሓለፈ ሓንቲ ኣርቲክል ፅሒፉ ብዙሕ ሰብ ዘዛርብ ዝነበረ ማይክል ሩበን ዝበሃል እዩ። ኢንተርቪው ፀዊዖም ኣብ ኤሪሳት እንታይ ዝብል ዘሎ፣ ኣብ ኤርትራ ረጂም ቸንጅ ብወግዒ ሓቲትካ ኣለኻ፣ ዓብዪ ስጉምቲ እዩ። ኣሜሪካ ቅድሚ ሕጂ ዘይገበረቶ ሕጂ ንክትገብሮ ፃውዒት ክትገብር ከላ ካብ ምንታይ ተመርኪስካ ኢኻ? ኣሜሪካ ክሳብ ሕጂ ዘይፈተነቶስ ሕጂ ክትፍትኖ ማለት እዩ እዩ ዝብሎ ዘሎ እቲ ሕቶ። Really እቲ ሕቶ ንባዕሉ ስቱፒድ ሕቶ እዩ። ኣሜሪካ ረጂም ቸንጅ ካብ 2000 ጀሚራ ክትገብር ፈቲና፣ ኣብ ኤርትራ ትቕፅል ነይራ፣ ክሳብ ሕጂ ዝቕፅል ዘሎ። በት ከምዚ ሓድሽ ሓሳብ ገይሩ እዩ ዝሓቶ ዘሎ። እዚ ከዓ ንዕኡ ክብሪ ንምሃብ ገለመለ ዝግበር ነገር እንድዩ። ግን ንስማዓዮ እስከ፣ ቅድሚ ሕጂ ዘይተገብረ እንታይ ክግበር ይኽእል እዩ ዝብል ዘሎ። ባይ ዘ ወይ ንሪኦም ዘለና እቲ ፒተር ፋም ዝበሃል ናይ ኣፍሪካ ዴስክ ናይ ወይ እውን ናይቲ ፎሬን ፖሊሲ ናይ ኣሜሪካ ኣብ ኣፍሪካ እቲ ፒተር ፋም ክኸውን ይኽእል ይብሉ ኣለዉ። እቲ ኣብ ታሕቲ ዘለዉ እቲ ቲቦር ናጊ ድማ ናይቲ ናይ ገለ ስልጣን ተዋሂብዎ ኣብቲ ስቴት ዲፓርትመንት ኣብ ካልእ ቪድዮ ናተይ ገሊፀ ነይረ። ስለዚ ነዚኦም ስለ ዝርእዩ ዘለዉ ኣብ ኤርትራ ሕማቕ ፖሊሲ ክኽተል ከም ዝኽእል እዮም ኣሜሪካ ዝብሉ ዘለዉ። So far we didn't see ብኣፎም ዝብልዎ ዘለዉ እምበር ካብ መንግስቲ ኣሜሪካ ዝወፀ ኣይሰማዕናን። Well, I hate to say one of the reasons why the United States hasn't acted on this is simply because the United States traditionally, both under Republicans and Democrats, too often ignores Africa and African issues. The reason why it's becoming more important now So እንታይ እዩ ዝብል ዘሎ እዚ ሕጂ? ክሳብ ሎሚ ረጂም ቸንጅ ኣሜሪካ ኣብ ኤርትራ ዘይፈተነት ኣብ ሪፓብሊካን ይኹን ኣብ ዴሞክራት ሲ ብሓፈሻ ኣብ ኣፍሪካ ብዙሕ ኣገዳስነት ስለ ዘይብላ እያ ኣሜሪካ ንኤርትራ ኣይትሪኣን እያ ነይራ። ሕጂ እያ ክትሓስብ ትጅምር ዘላ እዩ ዝብል ዘሎ። ኤን ከምኡ እናበለ ድማ ኢንተርቴን ይገብሮ ኣሎ፣ ፍሽኽ እናበለ ይሰምዖ ኣሎ። I mean ካብ 2000 ጀሚሩ ክሳብ ሕጂ ኣብ ኤርትራ ዝኽየድ ዝነበረ እንታይ ድዩ ነይሩ? ረድኤት ድዮም ዝህቡ ነይሮም ኣብኡ? ኩሉ ዓይነት ፖሊሲታት ስትራቴጂክ ዲፖፑሌሽን፣ ሳንክሽንስ፣ ረጂም ቸንጅ ብወግዒ በትን በትን ብኩሉ ተፈቲኑ። But it didn't work። ስለ ዘይሰርሐ እዮም ኣብ 2018 ኦኬ ስትራተጂ ንቐይር ኢሉ ዶናልድ ትራምፕ ነቲ ሰላም ኣብ መንጎ ኤርትራን ኢትዮጵያን በቲ ህወሓት ካብ ስልጣን ስለተኣለየ ሓድሽ መንገዲ ፈቲኖም። ሕጂ ድማ ኣብቲ ናይ ቀደም መንፈስ ንክመልስዎ ነቲ ምምሕዳር እዮም በዓል እዚ ዝህቅኑ ዘለዉ። We will see ናበይ ገፁ ክኸይድ ይኽእል። እቲ ዘረባ ብዙሕ ዕግርግር ዘለዎ ዘረባ ስለ ዝኾነ ምናልባት ኣብ ካልእ ቪድዮ ክንገብሮ ክንፍትን ኢና። ሕልፍ ሕልፍ እናበልኩ እየ። On this is simply because the United States traditionally, both under Republicans and Democrats, too often ignores Africa and African issues. The reason why it's becoming more important now, however, is twofold. Number one, we're coming to the end of Isaias's time in office anyway. I mean, he can avoid elections, but he can't avoid aging. And the fact of the matter is he's already had a stroke and he's coming to the end of his life. So number So እንታይ እዮም ዝብል ዘሎ? ቀደም እንተዘይገበርናዮ ሕጂ ክንገብሮ ዝግድደና ዘሎ ምክንያት ፕሬዚደንት ኢሳያስ ምናልባት ኣብ ምርጫ ኣይተሳዕረን ወይ ካልእ ኣይተሳዕረን፣ ግን ካብ ሞት ክተርፍ ስለ ዘይክእል ዕድመ እናኸደ ይኸይድ ስለ ዘሎ ናይ ግድን ክንዳሎ ኣለና እዩ ዝብል ዘሎ። ክንዳሎ ኣለና እዩ ዝብል ዘሎ። ስለዚ መን ድሕሪ ፕሬዚደንት ኢሳያስ ይመፅእ ንሕና ናትና ግደ። እዚ ሕጂ ክብል ከሎ ሓልዮት ናይ ህዝቢ ኤርትራ ዘለዎ ገይሮም እዮም ዘቕርብዎ ዘለዉ። But this has nothing to do ምስ ናይ ህዝቢ ኤርትራ ኣጀንዳ ናይ ኣሜሪካ ንምትግባር ጥራይ እዩ ዝፃረር ዘሎ። ኣብዚ ግን ብዙሕ ዘረባ እዩ ዝዛረብ። ሓንቲ ዘረባ ኣላ ኣብዚኣ ኣነ ዝያዳ ዘገደሰትኒ ክሰምዓ። Wealthy country for all Eritreans, not just the ruling family. I mean, especially given the education of Eritreans, given the human capital, given the location of Asmara, and there's absolutely no reason why Eritrea can't shine, and the United States should be its partner as it does. Just to go on to the human rights aspect of it, you probably know that Siham Ali, a US citizen, has been jailed by the regime for more than 12 years. We've seen under Trump. In fact, I want to focus on one paragraph in your article where you say the money Isaias and his cronies have stolen and sent abroad should be identified, seized, and placed in a fund. No matter how much money you have in the bank, you can only withdraw 300. So እዚኣ ሕቶ እዚኣ እያ ዝያዳ ክሪኣ ደልየ ነይረ። ብዙሕ ነጥብታት ስለ ዝትንክፍ ሓንቲ ካብኣ ፕሬዚደንት ኢሳያስ ብዙሕ ገንዘብ ካብ ኤርትራ ወሲዱ ኣብ ባንክታት እትዩ ከም ዘሎ፣ እዚ ገንዘብ እዚ ድማ ቢልዮነር ምዃኑ እዩ ዝነግር። እዚ ገንዘብ እዚ ድማ ናብ ህዝቢ ኤርትራ ክምለስ ኣለዎ እዩ ዝብል ዘሎ። ግርም፣ ኣበይ እዩ ዘሎ እቲ ገንዘብ? ክሳብ ሕጂ ከ ስለምንታይ ክትነግሩና ዘይከኣልኩ? ማለት ናይ ዓለም ኩሉ ከም ትፈልጡ ኢኹም ትነግሩ። ኣበይ ኣሎ እቲ ገንዘብ እንተሎ ኮይኑ ማለት እዩ። ላይክ ሲሪየስሊ በቲ ኬብልስ ተሰሪቑ ዝወፅእ ርኢና፣ ብእገዳ ዝወፅእ ርኢና። ብዛዕባ ኤርትራስ ኣበይ ኣሎ ገንዘብ? ኣበይ ይኸድ ዘሎ? እቶም ፖለቲከኛታት ናይ ኤርትራ ዝሓዝዎ ነዚ ሲ ከሎስ ካብ ህዝቢ ኤርትራ፣ ንህዝቢ ኤርትራ ንሓልየሉ ኢና፣ ኣብ ህዝቢ ኤርትራ ዲሞክራሲ ከነምፅእ ንደሊ ኢና፣ ናይ ኤርትራ ድማ ኩሉ ሕማቕ ዘበለ ክፅሕፉ ድሕር ዘይብሉ፣ ናይ ኤርትራ መራሕቲ ኣብ ካልእ ዓለም ዝሓብእዎ ገንዘብ እንተለዎም ሲ ክሳብ ሎሚ ሓቢኦሞ ዝፀንሑ ስለምንታይ እዩ? ሲምፕሊ ስለ ዘየለ፣ ስለ እንተሎ ኮይኑ የለን ኢልካ ምሉእ ምሉእ ክትዛረብ ኣይትኽእልን ኢኻ። ምክንያቱ ዘይትፈልጦ ነገር ስለ ዝኾነ። ግን እንተዝህሉ እሞ እንተዝፈልጥዎ ካብ ህዝቢ ኤርትራ ክስውርዎ ዝኽእሉ ወይ እውን ንመንግስቲ ኤርትራ ንምሽፋን ወይ እውን ንሱ ሕማቕ ከይስምዖ ኢሎም ክሓብጥዎ ኣይክእሉን እዮም። እቲ እንኮ እንከሎ ስቕ ኢሎም ኣለዉ እንተኢላ ክሰርቅዎ ስለ ዘደለዩ ጥራይ ኢኻ ክትብል ትኽእል። ካብ ወፃኢ ካልእ ግምት ክትወስድ ኣይትኽእልን ኢኻ። ንህዝቢ ኤርትራ እንተዝሓልዩሉ ቀደም መውፅዎ ነይሮም። ብዛዕባ ኤርትራ ዘይተባህለ ነገር የለን። ብዛዕባ መንግስቲ ኤርትራ ዘይተባህለ ሕማቕ የለን ኣብ ዓለም። እንተዝህሉ ነይሩ ክሳብ ሕጂ ምሰማዕናዮ። ስለዚ ብዘይ ዝኾነ ይኹን ጭብጢ ምዝራብ ድማ ንቡር ስለ ዝኾነ ኣብ ኤርትራ። A hand-to-mouth economy, as he puts it with contempt. Department. Now, too often, when we think about U.S. foreign policy, people think about the U.S. State Department, the equivalent of the Ministry of Foreign Affairs. They think about the Pentagon, the Defense Department. But in reality, some of the most effective actions we see occur with regard to the U.S. Department of the Treasury. Now, they have the ability to basically trace funds, to trace monies, and are the best able to identify where these monies are going overseas. And so what it will take እዚ ሰብ እዚ እንታይ እዩ ዝብል ዘሎ? ምናልባት እገዳ ክንብል ከለና እቲ ሚኒስትሪ ጉዳያት ወፃኢ ናይ ኣሜሪካ ስቴት ዲፓርትመንት እዩ ዝገብሮ፣ ግን ካብኡ ንላዕሊ ግን ሰብ ዘይፈልጦ ዩኤስ ትሬጀሪ ዝበሃል፣ ንሱ እዩ ነቲ ገንዘብ ኣበይ ከም ዘሎ ርእዩ እገዳ ዝገብር። I mean, is he stupid or stupid? ምክንያቱ ኤርትራ በቲ ናይ ኣሜሪካ ትሬጀሪ እገዳ ወሪድዋ ከም ዘሎ ይፈልጥ እዩ። እዞም ሰባት ኤርትራ፣ መንግስቲ ናይ ኤርትራ፣ ኣባላት ናይ ህግደፍ፣ ኣባላት ናይ ሰራዊት ናይ ኤርትራ፣ መራሕቲ ናይ ሰራዊት ናይ ኤርትራ ተባሂሎም እገዳ ወሪድዎም ከም ዘሎ ይፈልጥ ድዩ ወይስ ደይ መደይ ኢሉ ነቲ ህዝቢ ከታልል ኢሉ እዩ? ኣብ ልዕሊ ኤርትራ በቲ ዩኤስ ትሬጀሪ ዝበሃል ዝወረደ እገዳ ካብ ወርሒ 11 2021 ጀሚሩ ክሳብ ሕጂ ይቕፅል ኣሎ። ስለዚ ካብዚ ገንዘብ እቲ ናይ ኣሜሪካ ትሬጀሪ ወፃኢ ዘሎ ገንዘብ ድዩ ዝዛረብ ዘሎ? ንምንታይ ከምኡ ዝብል ዘሎ? ደይ መደይ ኢልካ እዩ ነቲ ህዝቢ ኤርትራ ብዙሕ ነገር ዘይፈልጦ ከም ዘሎ ኣምሲልካ ንምቕራብ እዩ። እቲ ዘሎ ሓበሬታ እቲ ንሳቶም ፈሊጦም ዝኣገድዎ ድማ ኣብዚ ቻነል እዚ ብዙሕ ግዜ ኣምፂናልኩም። ስለዚ እንተዝነብር ነይሩ ብሽም እቶም መራሕቲ ተዝኸውን ነይሩ ክንደይ እዩ እቲ ገንዘብ ንህዝቢ ምነገርዎ ወይ እውን መውፅእዎ ነይሮም። ስለዚ ደይ መደይ ኢልካ እቲ መንግስቲ ንኸይሰርሕ ዝኾነ ይኹን ኣብ ኤርትራ ፅቡቕ ንኸይመፅእ ንምፍጣር እዩ። ኣካል ናይዚ ድማ እዚ ኣብ ኣዲስ ኣበባ ዝግበር ዘሎ ሓሸውየ ኩሉ ኮኦርዲኔትድ ምዃኑ ኢኻ ትፈልጥ። ኣብ ዋሽንግተን ኣብቲ መንግስቲ ዘይኮነ ኣብቲ ሰርክለስ ናይ መንግስቲ ኮይንካ ኣብቲ ከባቢኡ ዘለዉ እዞም ቲንክ ታንክስ ዝበሃሉ ዘሳልይዎ ዘለዉ ኣጀንዳ ምዃኑ ኢና ንርኢ ዘለና። ነቲ ናራቲቭ ኣንፃር ኤርትራ ንምቕያር ዝግበር ዘሎ ሸፈጥ ምዃኑ ኢና ንርኢ ዘለና። ግን ኣገይን ሓድሽ ነገር ኣይኮነን። ከም ቀፃሊ ዝጥቀምሉ ታክቲክ እዩ። እቲ ዘረባ ድማ እንተዝነብር ነይሩ ጭብጢ ሒዙ ምቐረበ፣ ማለት ብዙሕ ነገር ዝፈልጥ ኮይኑ እዩ ዝቐርብ፣ ንዕኡ ከቕርበልና ምቐለለ ነይሩ። እንተዘይብሉ ግን ናንሰንስ ዝኾነ ዘረባ ንዝሓለፈ 20 ዓመት ተፈተነ፣ ዋላ ሓንቲ ውፅኢት ድማ ዘየምፀ ኢና ንርኢ ዘለና። ስለዚ ኣገይን እዚኣቶም ኣብ ኤርትራ፣ ኤርትራ ፅቡቕ ነገር ንኽትረክብ ንኸይትረክብ ምሒሎም ዘለዉ ስለ ዝኾኑ ኩሉ ግዜ ዕንቅፋት ክፈጥሩ ክኽእሉ ኣለዎም። እቲ ዕንቅፋት ድማ ከምዚ ንሪኦ ዘለና ብኩሉ መንገዲ እዮም ዘምፅእዎ ዘለዉ። We will see እዚ ጉዳይ እዚ ናበይ ክኸይድ ምዃኑ ከምፃልኩም ክፍትን እየ። ንእሽተይ ንስማዓዮ ናብ ኔክስት ኣርእስቲ ክሰግር። At a National Security Council meeting, this needs to be our priority. We need to, from above, tell the U.S. government that when it comes to Eritrea, they need to track every single dollar that's coming in and out of the country. And if it means putting liens on individuals and their houses and so forth, that's fine too. I would also go further and say one strategy that might be taken in the United States is what's called a RICO suit, a racketeering suit. This is what brought down the mafia. And the key with a RICO suit, RICO, if any of your audience wants to Google it, is that everyone involved in the scheme is presumed equally guilty. So ከምዚ ንሪኦ ዘለና ደጊሙ ካልኣይቲ ፖስት እውን ገይሩ ነይሩ ዶክተር ፍቅረየሱስ። Trump's continuation of sanctions, maximum pressure versus Eritrea would basically be repeat of failures of past administration. ስለዚ ዶናልድ ትራምፕ በዚኣቶም እንድሕር ክምራሕ ኮይኑ፣ ነዚኣቶም ክሰምዕ እንድሕር ኮይኑ፣ ናቶም ፖሊሲ ክቕፅል እንድሕር ኮይኑ፣ then ነቲ ቅድሚ ሕጂ ዝነበረ ክደግም። The tool has been ineffective, harmful to development, humanitarian areas, and reduce possibilities for cooperation that could benefit regional global versus US Western interests. ስለዚ እዚ ነገር እዚ ቅድሚ ሕጂ ተፈቲኑ እዩ፣ ንህዝቢ ይጎድእ እዩ፣ ንምዕባለ ይዕንቅፍ እዩ፣ ሽግር ይፈጥር እዩ፣ ርዱእ እዩ። ግን መንግስቲ ክቕይር ግን ኣይከኣለን። ብሕጂ እውን ዝኾነ ይኹን ውፅኢት ከምፅእ ኣይኮነን። ኣብ ልዕሊ ህዝቢ ግን ክፈጥሮ ዝኽእል ፀገም ርዱእ ከም ዝኾነ ምፍላጥ የድሊ። ስለዚ ንሪኦ ዘለና ኩነታት ነዚ ይመስል። እዚኦም ኣብ ልዕሊ ኤርትራ ዝገብርዎ ዘለዉ ኣጀንዳ ንርኢ ኣለና። ምናልባት ናብ ኢትዮጵያ ክኣቱ እየ፣ ብዙሕ ነገር ስለ ዘለኒ፣ በዚኣ ግን ንጀምር መጀመርያ። 500 and 1,000 Sudanese pound notes, aimed explicitly. And our last story today is from Sudan, where the army-backed government has demonetized the old currency and introduced new 500 and 1,000 Sudanese pound notes, aimed explicitly at making the funds looted by its rival, the paramilitary RSF, as worthless. The move has only compounded the suffering of the መንግስቲ ሱዳን፣ ኣብ ሱዳን ብርቱዕ ዝኾነ ወተሃደራዊ ምንቅስቃሳት ይግበር ከም ዘሎ እዩ ዝንገር። እሱ ድማ ሰራዊት ናይ ሱዳን ኣብ ካርቱም ኣገደስቲ ቦታታት ከም ዝተቆጻጸረን እቲ RSF ዝበሃል ድማ ካብ ግዜ ናብ ግዜ እናተጸፍዐ ይኸይድ ከም ዘሎን፣ ብተወሳኺ ድማ መንግስቲ ሱዳን እቲ ናይ ብኣልቡርሃን ዝምራሕ ዘሎ ነቲ ባንኪ፣ ሰንትራል ባንክ ናይ ሱዳን ዝቆጻጸር ስለ ዝኾነ ባጤራ ቀይርዎ ኣሎ። ስለዚ እቶም ብወገን RSF ዘለዉ ዝጥቀምሉ ዘለዉ ገንዘብ ካብ ጥቕሚ ወፃኢ ገይርዎ ኣሎ ማለት እዩ። እዚ እውን ሓደ ነፍሱ ዝኸኣለ ስትራተጂ ነቲ ኩነታት ናይ RSF ነቲ ዘለዎ ሓይሊ ንምቕያር ክሕግዝ ዝኽእል እዩ። ስለዚ ብኩሉ መንገዲ ስጉምትታት ይውሰድ ከም ዘሎን እቲ ጉዳይ ድማ እቲ ባጤራ ስለ ዝቐየርዎ እቲ ወረቃቕቲ ኣብ ኢድ እዞም RSF ዝነበረ ብፍላይ ናይ ሱዳን ባጤራ ካብ ጥቕሚ ወፃኢ እዩ። ህዝቢ ሱዳን ኣብቲ ትሕቲ እቲ ናይ RSF ዘሎ ድማ እቲ ባጤራ ናቶም እንታይ ክኸውን እዩ? I don't know። ኣብ ሱዳን ንሪኦ ዘለና ሓሸውየ መወዳእታ እዩ ዘይብሉ። ግን ኣገይን ሃገር ክትፈርስ ከላ ኣጀንዳ ናይዞም ኤውሮጳውያን ምዕራባውያን ክትከውን ከላ ህያው ኣብነት ኣብ ከባቢና ንሪኦ ኣለና። ናይ ሱዳን ናይ ብሓቂ እየ ዝሓዝን፣ ግን እቲ ዝዓበየ ኤግዛምፕል እዩ። ሶማልያ ከምኡ፣ እዚ ድማ ንሪኦ ኣለና። ኩሉ እዚ ንሪኦ ዘለና ድማ ውፅኢት ናይቲ ዲሞክራሲ ከነምፅእ ተባሂሉ ረጂም ቸንጅ ኣብ ርእሲ ኣልበሺር ዝወረደ፣ ንዑ ኣልዮም ዲሞክራሲ ከምፅኡ ኣጀንዳታት ናይ ካልኦት ሓይልታት ስለ ዝመፀ ሱዳን ሰላም ሓውሲ ሰላምን ኣብ ምዕባለን ርግኣትን ቁጠባ ናታ ዝጎይዝ ዝነበረ ኣዝዩ ምዕባለ ዝነበራ ናይ ብሓቂ ሱዳን ክሳዕ ክንደይ ምዕብልቲ ከም ዝነበረት ኣብዚ ምናልባት ሱዳን ከምዚ ኣለዎም ዲኻ ክትብል ትኽእል ኢኻ። ኣብዚ People have had to deposit their old notes in a bank and are only then allowed to withdraw limited amounts daily. This process has dampened sales for traders, as many people still lack the identification papers needed to open a bank account, while more lack smartphones for online transfers. نحن حاليا فاقدين الكاستمر بتاعنا. We lost our customers who buy from us in cash because of the change of the banknotes. Had it not been for our online sales on social media, Facebook, Instagram, and TikTok, our እንታይ ትብል ኣላ? ብሰንኪ እዚ ናይ ምቅያር ናይ ባጤራ ሲ ብመፂኡ ብካሽ ክገዝእ ዝኽእል ሰብ የለን። ባጤራ ነቲ ሓድሽ ስለ ዘይረኸበ እቲ እውን ኮ ቢዝነስ ናትና ብኢንስታግራም ብቲክቶክ ብገለ እዩ። ብኦንላይን ምግዛእን ምሻጥን ሱዳን ሲ ቅድሚ ሰብ እዮም በፂሖም ነይሮም። ንሕና ኣብ ሱዳን ከለና 2008 ብቴሌፎን ገንዘብ ክሰድድ ትኽእል ነርካ። እንታይ እሞ ሃገር ድልዱል መሰረት ክሳብ ዘይገበርካላ ኣብቲ መሰረት ናይቲ ሃገር ተዘይሰሪሕካ ዝኸድካያ እንተኸድካ ንድሕሪት እዩ ዝመልሰካ። ኣገይን እዚ ነገራት እዚ ኩሉ እቲ መሰረት ምስ ሓዝካ ግን ናብቲ ምዕባለ እውን ክትከይድ ክትክእል ኣለካ። ኣብ ከባቢና ድሮ ኣብቲ ዲጂታላይዜሽን ብዙሕ ይኽየድ ከም ዘሎ ኢና ንርኢ ዘለና። ንቐፅል ናብቲ ካልእ ጎደቦና፣ እቲ ኣንፃር ኤርትራ ብዙሕ ኣጀንዳታት ዝገብር ዘሎ ኢትዮጵያ ድማ ንርአ። አይደል? ተባላን። አሁን በቃ አንልም። በቃን፣ በቃ ከዚህ በኋላ ደም መፍሰስ የለበትም። ሁላችንም አጥፍተናል። እውነት ለመናገር እኔ ንጹህ ነኝ የሚል ሰው በዚህ ጊዜ ኢትዮጵያ ውስጥ ምንም ጥፋት ውስጥ አልተሳተፍኩም የሚል፣ በተለይ ፖለቲካ ውስጥ የተሳተፈ ገዢውን ፓርቲ ይሁን፣ ከፈሰሰው የሰው ልጅ ደም አኳያም ስታይ ብዙ ሰው አሁን ከጭንቀት የተነሳ ወይ እቺ ሀገር ልትፈርስ ነው ወይ ምናምን ይላሉ አይደለ? ኦፍ ኮርስ የሚታየው ነገር ወደዛ እንድትሰጊ የሚያደርግ ነው። ዝም ብሎ ናይ ቀደም ፕራይም ሚኒስተር ናይ ኢትዮጵያ ዝነበረ ሃይለ ማርያም ሓደ ኣገዳሲ ዘረባ ቫይራል ኮይኑ ይዘውር ኣሎ። እዛ ሃገር እዚኣ ኣብ ሓደጋ ወዲቓ ኣላ። ኣብዚ ኩነታት እዚ ድማ ኢዱ ዘይሓወሰ ኣሎ ክበሃል ኣይክእልን ኣብቲ ፖለቲካ ናይቲ ሃገር ብምባል ንኣቢ ክብድ ዝበለ ዘረባ ኣብ ዝሓለፈ ናይ ቀደም ፕሬዚደንት ዝነበረት ሳህለወርቅ ብተደጋጋሚ ኣብዚ ሃገር ዝኽዮ ዘሎ ሓደገኛ ጉዕዞ መዕለቢ ክንገብረሉ ኣለና፣ ንሓድሕድና እናተቓተልና ክሳብ መኣስ ኢና ክንነብር ዝብል ዘረባ ብዙሕ ግዜ ከም ተዘርበ ንፈልጥ ኢና። ስለዚ እዚ ኩነታት እዚ ናበይ ገፁ ይኸይድ ከም ዘሎ ብወገን ፖለቲከኛታት ናይ ኢትዮጵያ እታ ሃገር ኣብ ሓደጋ ትኸይድ ከም ዘላ፣ እቲ ዘሎ ኣብታ ሃገር ክፍታሕ ከም ዝደልይዎ ተደጋጋሚ ኣብ ኩሉ ዓይነት መድረኽ ንኣብይ ኣሕመድ ዝያዳ ዘተባብዕ ዝነበረ መራሒ እዩ። እዚ እውን እንተኾነ ኣገዳሲ ዘረባ ተዛሪቡ ኣሎ። እዛ ዘረባ ድማ ኮለል ክትብል ንሰምዓ ኣለና። ኣብይ ኣሕመድ ከንዑ ሰሚዑ እንታይ ይገብር ኣሎ? ኖ፣ ናቲንግ። ኣብይ ኣሕመድ ከምዚ ትሪእዎ ዘለኹም ናይ ኮሪዶራት ፕሮጀክትታት ናቱ ብዘየገድስ ኩናት ኣብ ኣምሓራ ይሃሉ፣ ኩናት ኣብ ኦሮሞ ይሃሉ፣ ኣብ ሶማልያ ይሃሉ ብዘየገድስ ኣብ ፕሮጀክትታት ናቱ እዩ ዘሎ። ሓቂ ንምዝራብ ኣብ ፖለቲካዊ ምሕደራ ናቱ ናይ ብሓቂ ጠፋሽ መራሒ ምዃኑ ኢና ርኢና። ዕግርግርን ሕንፍሽፍሽን ህልቂት ውግእ ዕግርግር ኣብቲ ሃገሩ ነዚ ጠጠው ከብል ዘይከኣለ እዩ። ኣብ ቁጠባዊ ብፍላይ ድማ ፕሮጀክታት ኣብ ምስራሕ ግን ንኩሉ ነገር ነናቱ ተሃብክያ ዝበለፀ እዩ። ኣብ ቀርኒ ኣፍሪቃ ካብ ዘለዉ መራሕቲ ነገራት ጀሚሩ ክውድእ ዝኽእል እንተሎ ቀዳማይ ኣብይ ኣሕመድ እዩ ዘሎ ኣነ ዝረኣኽዎ ማለት እዩ። ምክንያቱ ኣብዘን ዝሓለፋ ዓመታት ጥራይ ብፍላይ ድሕሪ ኩናት ናይ ትግራይ ኣብዘን ዝሓለፋ 2 ዓመት ጥራይ ኣነ ቅድሚኡ ተኸታቲለዮ ኣይፈልጥን እየ ነይረ። ኣብዘን ዝሓለፋ 2 ዓመታት ሜጋ ፕሮጀክት ዝገበሮ ናይ ኣዲስ ኣበባ ይኹን ናብ ጎንደር ኣብ ዝሓለፈ ርኢና ነርና፣ ኣብ ጅማ ድዩ ኣብ ገለ ድዩ ኣብ ገለ እናተባህለ ኣብ ብዙሕ ከተማታት ፕሮጀክት እዩ ዝገብር። ነው። አይዲያ አልነበረም። ብዙ ሀሳብ በትውስት ስለምናመጣው ሀገርኛ ስላልነበረ የሀገርን ሀብት የሀገርን አቅም ታሳቢ የሚያደርግ ስላልነበረ ሲሆን በድንበር አታጥረውም። ከየት የሚደረግ ጥረት ነው። እንደዚህ ያለ ውበት በቀ ሶ እንታይ እዩ ኣብይ ኣሕመድ እቲ ኩናት ይኹን ዕግርግር ኣብቲ ሃገር ዘሎ ፍፁም ኣቓልቦ ከም ዘይሂቦ ዘሎን ኩናት ይሃሉ ዋላ መፂኦም የቃፅልዎ I don't care, I'm gonna build፣ ብዘየገድስ እንታይ መፂኡ ከፍርሶ እዩ ኣነ ክሃንፅ እየ ኣብ ዝብል ዝነኸሰ እዩ ዝመስል ዘሎ። By the way ኣብዚ ሓንቲ ነገር ከብርሃልኩም ዝደሊ፣ ኣብይ ኣሕመድ ኩሉ እቲ ጠፋሽ ኣካይዳ ናቱ ብዙሕ ግዜ ሪፖርት ዝገብሮ ኣነ ብፍላይ ኣብ ዝምድናታትን ኣብ ሽርክነትን ኣብ ፖለቲካን ውሽጣዊ ይኹን ኣብቲ ጎረባብቲ ኩሉ ኢና ንሪኦ ዘለና። ኣብዚ ፕሮጀክት ክገብር ከሎ ዓሻ ኣይኮነን ዘሎ እዚ ኣብይ ኣሕመድ። ኩሉ እዚ ዝገብሮ ዘሎ ኣብቲ ሓይሊ ናይቲ ሃገር ዝተመርኮሰ እዩ። ኢትዮጵያ እንታይ ኣለዋ ኣብ ዓለም ፍሉይ ነገር ዝገብራ እንድሕር ኢልኩም፣ ኣትሊስት ኣብ ዓለም ዝሸጥዎ ታሪክ ኣለና በሃልቲ እዮም። ካልኣይ ኣብ ኢትዮጵያ እታ ዝዓበየት ካምፓኒ ናቶም ኢትዮጵያን ኤርላይንስ እዩ። ስለዚ ኤርላይንስ ስለ ዘለዎም ቀዳማይ ምንጪ ናይ ቁጠባዊ እንታይ እዩ? ቱሪዝም እዩ። ቱሪዝም ክመፁኻ፣ ቱሪስት ክመፁኻ ድማ ዝረአ ነገር ክትገብር ኣለካ። ካበይ ርእይዎ እዚ ኣብይ ኣሕመድ? ኦሪጂናል ሓሳብ የብሉን። ኩላ እዛ ዝገብራ ዘሎ ካበይ የምፅእዋ? ካብ ዱባይ ይምፅእዋ። ዱባይ ከይዱ ምስ ረኣየ ኣብ ርእሱ ስለ ዝኣተወት ንሓደ ሰሃራ ዝኾነ ይኹን ዝረአ ዘይብሉ እንታይ ገይሮም ኢሉ ገዛውቲ ሃኒፆም፣ ቱሪዝም ድማ ካላስ ብሰብ ይርገፅ ወላለት ሃገር። ንሕና ግዳ ፅቡቕ ዓዲ ዘለና፣ ኤርላይንስ ድማ ዘለና፣ ከተማታት ናትና ቁሩብ ተፀቢቕና ቱሪስት ብብዝሒ ክመፁና ይኽእሉ እዮም ብምባል እዩ ሰሪሕዎ። ውፅኢት ድማ የምፅኣሉ ኣሎ። ሓቂ ንምዝራብ ብዙሓት ቱሪስትስ ንኢትዮጵያ ይኸዱ ከም ዘለዉ እዚ ኩሉ ኮንፈረንሳት ናይ ውድብ ሕብረት ኣፍሪቃ ድዩ፣ ናይ ጥዕና CDC ዝብልዎ ድዩ፣ ናይ ኢኮኖሚክ ዴቨሎፕመንት ፕሮጀክት፣ መዓት ኢንተርናሽናል ኮንፈረንስስ እዩ ዝግበር ኣብቲ ሃገር። ስለዚ እንታይ ይገብር ኣሎ? ኤርላይንስ ኣላቶ። እቶም ቱሪስትስ ምስ መፁ ድማ ኣብቲ ሃገር ገንዘብ ከጥፍኡ ገለ ትሕተ ቅርፂ ክትሃንፅ ክትክእል ኣለካ። ዝረአ ቱሪስትስ ከይዶም ክርእይዎ ዝኽእሉ፣ ገንዘቦም ክገድፉልካ ዝኽእሉ መንገዲ፣ ኣብ ኣዲስ ኣበባ ጥራይ ዘይኮነስ ካብኡ ክወፅሉ ዝኽእሉ መንገዲ ኩለን ዝሃንፅን ዘሎ። ቤት ትምህርቲ ክሃንፅ ኣይንርእዮ፣ ዩኒቨርሲቲ ክሃንፅ ኣይንርእዮ፣ ዲጋ እታ ዓባይ ሓንቲ ዲጋ ጥራይ ካልእ ኣይንርእዮና። ኩሉ ዝገብሮ ዘሎ ቱሪስት መፂኡ ገንዘብ ክገድፈለን ዝኽእል ጥራይ እዩ። ስለዚ ቱሪዝም ምንጪ ናይ እቶት ስለ ዝኾነ ነቲ ሃገር ኣገደሲ ንቱሪዝም ክሕግዞ፣ ካልእ ፕሮጀክታት ዝገብር ድማ ነቲ ዝሃንፆ ዘሎ ክሕግዞ ዝኽእል ናይ ሲሚንቶ ድዩ፣ ናይ ኮል ድዩ፣ ናይ ፀዓት ድዩ ዝገብር ዘሎ ማኒፋክቸሪንግ ድማ። ስለዚ ከመይ ጌርካ ናይ ወፃኢ ሸርፊ ተምፅእ፣ ነተን ናይ ወፃኢ ሸርፊ ድማ ከመይ ጌርካ ትጥቀመለን፣ ኣብአን ጥራይ እዩ ኣተኪሩ ዝሰርሕ ዘሎ። ከምቲ ንሪኦ ዘለና ድማ ምስቲ ኩሉ ዕግርግሩ ክሳብ ሕጂ ሰርቫይቭ ገይሩ ኣሎ። መጠቀም፣ ኢማጂን ማድረግ። ብሓፈሻ ኣብይ ኣሕመድ ኦሪጂናል ሓሳብ ከም ዘይብሉ ርኢና እንዲና፣ ግን ዋላ ቀዲሕካ እውን ነገራት ምፍፃም ግን ፅቡቕ ኣላቶ። ኣብኣ ነዚኣ ክረዲት ክበ ይደሊ። ንኩሉ ነገር ከከም ናቱ ጌርካ እንተረኣኻዮ ዝበለፀ እዩ። ኦኬ፣ እዚ ናቶም ክኸውን ከሎ ንቐፅል ኣብቲ ከባቢና ዝግበር ዘሎ ሓሸውየ ድማ ንእቶ ማለት እዩ። ሓደ ካብኡ ድማ እዚኣ እስከ ስምዑ። ተፈጸመ ብኢትዮጵያ ደኣ እምበር እቶም ካልኦት ዓድታት ተዓዲሞም እዮም መፂኦም ከምኡ ገይሮም። ኤርትራ ናይ ባዕላ ብርክት ኣምሓራይ ብኸምኡ ይሕተቱ እባ ይሕተቱ ግን። ሻዕብያ ንህዝቢ ትግራይ እውን ጆኖሳይድ ዝፈፀመ ስርዓት እዩ። ሓደ ጆኖሳይድ ዝፈፀመልካ መንግስቲ ኤርትራ ነይሩ 34 ዓመታት። ድሓር እቲ ናይ 90 ኮይኑ ከምኡ ድማ 20 ዓመታት ድማ ኩናት ሰላም ሓሊፎም። ግን ሻዕብያ መፂኡ ዶ ንትግራይ ጆኖሳይድ ፈፂሙሉ? ኣብ ኣራት ኪሎ ዝነበረ መንግስቲ እንዳሃለወ ኣብ ኢትዮጵያ እንዳሃለወ ተቐየረ ነገር የለን። ኣብ መንጎ ትግራይን ኢትዮጵያን ዘሎ ርክብ ክልል ነይራ፣ ሕዚ እውን ብኡ እያ ትቕፅል ዘላ። ግን ሻዕብያ መፂኡ ዶ ጆኖሳይድ ፈፂሙሉ? ኣይፈፀሙን። ኣነስ ኣብዚ ናይ ተጋሩ ሚድያታት ዝግበር ኢንተርቪው ክሪኦ ከለኹ ኣይናዮም እቲ ትግራዋይ ንክትፈልጥ ዝኸብደካ ግዜ ኣሎ። እቶም ተጋሩ፣ እቶም ኦሪጂናል ተጋሩ ማለት እዩ፣ እቲ ናቶም ስነ መጎት ወላ ፅልኢ ኣብ ልዕሊ ኤርትራ ይሃልዎ፣ ኣትሊስት ነቲ ነገራት ከም ዘለዎ ከንብቦ ይኽእሉ። እዚኣ ሕጂ ሻዕብያ ወይ እውን መንግስቲ ኤርትራ ጆኖሳይድ ክፍፅም ኢሉ ንኤርትራ ናብ ትግራይ ኣይመፀን። ናብ ትግራይ ዝመፀ ኣብ ኣዲስ ኣበባ ዘሎ መንግስቲ ዓዲምዎ ንዓበጃኻ ርድኣኒ ኢልዎ። ከምኡ ድማ ጆኖሳይድ ከም ዝፈፀመ እውን ጭብጢ የለን። ተረዲኦም ኣለዎም። እንታይ ይብላ ኣሎ እቲ ኤርትራዊ በሃሊ ብሽም ኤርትራውያን ድማ ዝነግድ ዘሎ? ስምዕዋ፣ ኣነ እኳ I don't know ማለት ክትገልፆም ኣይትኽእልን ዲኻ፣ ግን ነቲ መንእሰይ ንዖም ዝሰምዕ ዘሎ ቁሩብ ክርድኦም እንተኽኢሉ ኢልና ኢና ንፅዕር ዘለና። ኣብ ዝሓለፈ 20 ዓመት። እንታይ ዓቕሚ ነይርዎ ክበፅሕ? ስለዚ እንታይ እዩ ክገብር ዘለዎ ደኣ ህዝቢ ትግራይ? ሕጂ ናብ ሻዕብያ ደይኮነ ክትከውን ዘለዎስ፣ ኖ፣ ኣብ ኣራት ኪሎ ዘሎ ነገርካ ተኣሪኻ ሲ ናይ ሻዕብያ ሪለቫንስ ኣብ ዓዱ እዩ ክተርፍ ዝኽእል እምበር ናብ ትግራይ ሒዝዎ ክመፅእ ዝኽእል ጣጣ ከም ዘየለስ ርኢናዮ። ጆኖሳይድ ተፈፀመ ብኢትዮጵያ ደኣ እምበር እቶም ካልኦት ዓድታት ተዓዲሞም እዮም መፂኦም ከምኡ ገይሮም። ከምዚ ትሪእዎ ዘለኹም ንሓደ ዩቱበር እዮም ዝሰግዱ ዘለዉ እዞም ህዝብስ። ናይ ብሓቂ እቲ ህዝብስ ኣብ ከመይ ዝበለ ሽግር ወዲቑ ከም ዘሎ በዚ ኢኻ ትፈልጥ። እዚ ሰብ እዚ ኣይ ፖለቲከኛ ኣይ ዝኾነ ነገር፣ በቃ ኣብ ዩቱብ ቻነል ኮይኑ ዝዛረብ እዩ። ክንድዚ ንሓደ ሰብ ከምዚ ኢሎም፣ my goodness, it's really sad። ግን I have no problem ድሕሪ ከምኡ ተቐቢሎሞ ንሰብ እንታይ ከምኡ ጌርኩም ኣይትብሎምን ኢኻ። ግን ከምዚ ስለ ዝብልዎም ዘለዉ፣ ከምዚ ገይሮም ኡፍ ኡፍ ስለ ዝብልዎም ዘለዉ፣ ነዚ ስለ ዝለመዱ እዮም ኣብ ልዕሊ ኤርትራውያን ቀጻሊ ኣሉታዊ ነገር ንክሰርሑ ድሕር ዘይብሉ። ከም ውፅኢት ናቱ ከምቲ ኣብ ቅድሚት እውን ንሪኦ ዝጸናሕና ኣብ ኢትዮጵያ ብፍላይ እቶም ፕሮሚነንት ናይ ኣቢ ከምዚ ንኣብነት እዚ ሃብትሽ ግምሩ ድዩ ዋላ ገለ ዝበሃል ኣካውንት ኣሎ፣ ውፁእ ዝኾነ ኣንጻር ኤርትራ ዝፅሕፍ፣ ዌልካም ብሉ ሬቮሉሽን ብርጌድ ንሓመዱ ናባና መፅዩ ገለ መለ እናበሉ ንሕና ክንሕግዞ ኢና፣ ኮንፈረንስ የካይድ ኣሎ ገለ መለ እናበሉ ካምፔይን ይገብሩሉ ኣለዉ። እዚ ከዓ ቀጥታ ምስ ናይ ኣቢ ርክብ ዘለዎም ኣክቲቪስትስ እዮም እዚኦም፣ እዞም ፕሮፓጋንዲስትስ እዮም ናይ ኣቢ። ስለዚ ኣገይን እቲ ኩነታት ንሪኦ ኣለና፣ እንታይ ውፅኢት ከምፅኣሎም እዩ፣ ንምንታይ ዕላማ እዮም ዝገብርዎ ዘለዉ። It's just another day። ኢትዮጵያ ዘይፈተነቶ ነገር የብላን። ብሓፈሻ ነዚ ከም ሓደ ዓብዪ ነገር ገይሮም እዮም። ላይክ በዚ መፅኡ መንግስቲ ክቕየር ዝኽእል ኣብ ኤርትራ ዘሎ መንግስቲ ከምዚ እውን ኣሎ። እዚ ኢንሳይድ ኣፍሪካ ዝብል እውን እንተኾነ ካብ ደገ ዝመፅእ ሓደ ዓቢ ሓይሊ ኣብ ኢትዮጵያ ይኣቱ ከም ዘሎ፣ ኣብ ኢትዮጵያ ኣትዩ ድማ ንኤርትራ ነቲ መንግስቲ ኣብ ኤርትራ ዘሎ ንምእላይ እዩ ዝግበር ዘሎ። ከም እንተኮይኑ ድማ ካብ ኣዲስ ኣበባ ትገብሮ ዳ ኣብ ዓዲግራት ገለ ዳ ይመቐረበልካ፣ እቲ ሰራዊት ናይ ኤርትራ ብትኽክል ገጢምካ ክትኣልዮ እንድሕር ኮይኑ እቲ ዕላማኻ ደንቅረብ። ኣብይ ኣሕመድ ድማ ፅቡቅ ገይሩ እዩ ዝጥቀም ዘሎ። ናይ ተጋሩ ሓይሊ ይሃድሞ ስለ ዘሎ ነዚኦም ከም መተካእታ ክጥቀመሎም ናቶም እዩ ክፍትን። ስለዚ ኣገይን ኣብ ትግራይ ዘሎ ኩነታት ከመይ ከም ዘሎ እዚኦም ኣበይ ገጾም ይኸዱ ኣለዉ ኢና ንርኢ ዘለና። ጸጥታ ትግራይ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ቅድሚ ሕዚ ንዘሕለፎ ውሳነ ከም ዝድግፉ ትማሊ ድሕሪ ምፍላጦም ኣብ ከተማ መቐለ ንድምፂ ኣሜሪካ ርእይቶ ካብ ዝሃቡ ሓደ ኣይተ ተኽለማርያም ሃይሉ። ፖለቲካዊ ኩነታት ብጣዕሚ ናብ ከቢድ ሓደጋ ዘእቱ ኮይኑ ርኢናዮ ኣለና። ብፍላይ እቲ ናይ ትማሊ ዝነበረ ናይ ላዕለዎት ኣዘዝቲ ሰራዊት መግለፂ ንብዙሕ ነባራይ ከተማ መቐለ ዘጨነቐ፣ ናብ ዳግማይ ጦርነት ከይንኣቲ፣ ናብ ዳግማይ ክባን ዕፅዋን ከይንኣቲ ስግኣት ዝፈጠረ እዩ። ካሊእ ወሃብ ርእይቶ ኣይተ ተኽላይ ሃይልሽ። ዋላ ኣብቲ ኲናት ይኹን ውሽጣ ውሽጢ ግን ኣብ ስግኣት እዩ ነይሩ። እቲ ሞት እምበይ ህወሓት ፖለቲካን የማያውቅ፣ ያለውን ሁኔታ ያላነበበ፣ ያለውን የኃይል አሰላለፍ ያልተነተነ፣ የህዝብን አስፓይሬሽን ያላገናዘበ ውሳኔ እየወሰናችሁ ነው ባህላዊ ጀነራሎች አትበሉን የምትሉት አሁን። እቶም ተጋሩ በቲ ፖለቲካዊ ኣካይዳ ናይ ትግራይ ተስፋ ቆሪፆም ኣብ ንሓድሕዶም ክባልዑ ኣብ ዝውዕልሉ ዘለዉ ናቶም ኣብነት ተኸቲሎም ድማ እዞም ዞባ ሕንፍሽፍሽ ረይዎም ኣብኡ ከይዶም ነቲ ኣብይ ኣሕመድ ነቲ ትማሊ ትግራይ ትዕወት፣ ህወሓት እዩ መፍትሒ ዝብልዎ ዝነበሩ ንዑ ዝፃወተሉ ንዘሎ ምስኡ ንክሰርሑ መጋበርያ ናቱ ንክኾኑ ኣዲስ ኣበባ ከይዶም ኣለዉ። ኣይ ሰሙን ኣይ ሳልስቲ ድማ ዘጋጥሞም ኩነታት ረዩ ብዚ። ክንካታዕ ኢና ቀኒና ማለት። ሰላም ሰላም ክቡራት ተኸታተልቲ መደብ ተፈታዊ ቶክ ሾው፣ እንኳዕ ደሓን መጻእኩም። ኣብ ኣዲስ ኣበባ ምስ ብርጌድ ንሓመዱ ኢና ዘለና። ከም ዝፍለጥ ብርጌድ ንሓመዱ ኣዲስ ኣበባ ጉባኤ ከም ዘለዎ ኣብ ዝሓለፈ ግዜ ተነጊሩ እዩ። እዞም ትሪእዎም ዘለኹም ኣሕዋትና ካብ ዝተፈላለዩ ክፍላት ዓለም ወይ ካብ ዝተፈላለዩ ሃገራት ናይ ዓለም መጺኦም ሓመዱ ኮይንና ኣብ ኣዲስ ኣበባ ሰላም ንብለኩም ኣለና። ከም ትሪእዎ ዘለኹም ሓውና ከባሪ ካብ ሃገረ ካብ ብኪሮስ እስኪ ክንጅምር። ሓፈሻዊ ሕጂ ፖሊሲ ዘሎ ግቡእ ዝኾነ ሓበሬታ እውን ንእግረ ሓፂረ ሰሚናር ኣለዋ። ንፅባሕ ቀዳሚት ናይ ሰሚናር መደባት ነይሩ። ኣጋጣሚ ኮይኑ ሎማዓንቲ ፖስትፖን ዝብል ፖስተር ተለጢፉ ነይሩ። ብዙሕ ሰብ ከዓ ከም ተበጊሱ ነናቱ ርእይቶታት ይብል ነይሩ። ከም ስለ ዝኾነ እኳ እዩ ገለገለ ዝብል ማለት እዩ። ብቐንዱ ዘሎ ንኹሉ ሓበሬታ ክወፅእ። ጽቡቕ። ድሕሪ ሶርያ ኤርትራ ኣብ ዝበሃለሉ ዘሎ ግዜ፣ ሞራል ደላይ ፍትሒ። ኣይ ኣኪሮሲ ሕማቕ ረኺብካ። ከመይ ዝበለ ክቡር ደራፊ ነይርካ ናብ ከምዚ ትወድቕ ኢኻ? ትማሊ ድሕሪ ዓዲ ሓሎ፣ ድሕሪ ኣራት ኪሎ ንዓዲ ሓሎ ኢልካ ደሪፍካ፣ እታ ደርፊ ድማ ኢሚድየትሊ ኤክስፓየር ኮይና። ሕጂ ድማ ድሕሪ ሶርያ ትብል ኣለኻ። ሜይቢ ኔክስት ደርፊ ናትካ ድማ ክትቅርብ ኣለካ። ክብ ኢልሉ ኣብ ዘሎ ግዜ እዚ ሰሚናር ይካየድ ምስ ምንባሩ ብጣዕሚ ብቁፅሪ ብዙሓት ኤርትራውያን ካብ ዲያስፖራ መፂኦም። ኣብዚ እውን ብሃንቀውታ ክፅበዩና ፀኒሖም ማለት እዩ። ስለዚ ኣጋጣሚ ኮይኑ ኣብ ኒው ኮይንና ስለ ዝመደብናዮ እቲ ዕለት ምስ ሕብረት ኣፍሪቃ ኣኼባ ዝገብሩሉ ግዜ ተራኺቡ ማለት እዩ። ስለዚ ኣብዚ ግዜ እዚ ብዙሕ ናይ ጎደናታት ምዕፃው የጋጥም እዩ ብብዝሒ። ክንካታዕ ኢና ቀኒና ማለት እዩ። ደሓን ንግበሮ፣ ኖ ኣይንግበሮ። ምክንያቱ ኣባላትና ከምቲ ዝድለ ከይመፁና ይኽእሉ እዮም። ክራውድድ እቲ መንገዲ ዝኸውን ይተዓፃፀ እዩ። ስለዚ መፂኡ ዘሎ ህዝቢ ከዓኒ ኣዝዩ ብዙሕ እዩ ብቁፅሪ፣ ካብ ደገ ይኹን ወላ ካብዚ ዝፅበየና ዘሎ እውን ብዙሕ ምስ ምዃኑ። ዋይ፣ እንታይ ይበሃል ወደይ? በቃ ኣቢ ኣብቲ ፕሮጀክት ናቱ ቱሪዝም ትሕግዝዎ እቲ ዕላማ እሱ እንድዩ። ኣቢ ኣሕመድ ይጥቀም ኣሎ፣ እቲ ኢትዮጵያ ትጥቀም ኣላ። But again, it's a drama። ካብ ድራማ ናብ ድራማ ዝኸይድ ዘሎ ኩነታት እዩ ዝበሃል የለን። ኔክስት ቶፒክ ናተይ ክኸይድ ኣነ። Challenges we face as an international community is to make sure that states uphold the rule of law. Hello, my name is Meron. I'm the legal advisor at the Permanent Mission of Eritrea. Here, working within the multilateral environment, is that you learn to accept differences. You learn to accept that everyone has their own personal history. You see certain እዚኣ ትሪእዋ ዘለኹም ሜሮን እያ ትበሃል። ዲፕሎማት ኣብቲ ዩናይትድ ኔሽንስ ናይ ኤርትራ፣ ኣብኡ ሊጋል ኣድቫይዘር፣ ሕጋዊት ኣማኻሪት ኮይና ትሰርሕ ዘላ እያ። ኤቭሪ ታይም ከምዚ ሓድሽ ኤነርጂ ንኣሽቱ መንእሰያት ክንርኢ ከለና መብዛሕትና ኤርትራውያን ብጣዕሚ እዩ ሓጎስ ዝስምዓና። ምክንያቱ እቲ ኣብ ኤርትራ ዘሎ መርሕነት ክትካእ ከሎ ሕጊ ናይ ተፈጥሮ ስለ ዝኾነ ንዕኦም ዝትክኡ ብዙሓት መንእሰያት ከም ዘለዉ ኢና ንሰምዕ። But we need to see them፣ ክንሪኦም ኣብ ተግባር ስርሖም፣ ኩነታቶም ክንፈልጥ ካብ ደሊ ህዝቢ ኤርትራ ይደሊ እዩ። ምክንያቱ እታ ሃገር እዚ ክጎብጣ ዝደሊ ሓይሊ እንታይ ዓይነት ምንቅስቃሳት ይገብር ከም ዘሎ ክትርኢ ከለኻ እቲ ህዝቢ ኩሉ ግዜ እታ ሃገር ካብ ሓደ ወለዶ ናብ ካልእ ወለዶ ትሰግር ኣላ። እቲ ዝኸበደ መስርሕ ድማ እሱ እዩ። Transitions are very, very difficult። ካብ ሓደ ፖለቲካዊ መርሕነት ናብ ካልእ መርሕነት ክሰግር ከለኻ ዓቢ ብድሆ እዩ ዘለዎ ኣብ ኩለን ሃገራት ዓለም። ስለዚ እቲ መርሕነት ዘሎ እቲ ህዝቢ ክላለዮ ክኽእል ኣለዎ ነቲ ዘሎ። ብኸመይ ኢኻ ተላለዮ? ኣብ ሚድያ ክመፁ ክኽእሉ ኣለዎም፣ ኢንተርቪውስ ክገብሩ ክኽእሉ ኣለዎም፣ ብቅዓቶም ንህዝቢ ከላልዩ ክኽእሉ ኣለዎም፣ ሰብ ክላለዮም ክፈልጦም ክኽእል ኣለዎ፣ ምስኦም ዝምድና ክፈጥር ክኽእል ኣለዎ። ፅባሕ ንግሆ እዚኣቶም እዮም እቶም መራሕቲ ኢሉ ክቕበሎም እንተኾይኑ፣ ብሓይሊ ይኮንካን ክትቦ፣ ክቕበሎም እንድሕር ኮይኑ ክፈልጦም ክኽእል ኣለዎ። ኣብ ደገ ዘሎ ህዝቢ ድማ ልዑል ኣገዳስነት ዘለዎ እዩ። ስለዚ I really hope እቲ ሚድያ እውን ንዓታቶም ዕድል ክቦም ኣብ ኤሪ ቲቪ መፂኦም ሓሳባቶም ንክገልፁ። ቀፃሊ ድማ ኣነ ከም ናተይ ድሌት ተኮይኑ ኣብቲ ዲፕሎማስያዊ ምኻድ ኩሉ ግዜ ምስቲ ሚኒስተር ጉዳያት ወፃኢ ድዩ ምስ ካልእ ሚኒስተር ኩሉ ግዜ እቲ ሓድሽ ወለዶ ክኸይድ ክኽእል ኣሎ፣ ክላለየ ኣለዎ ነቲ ስራሕ። ኣብ ዝኾነ ይኹን ስራሕ ኬድካ ኢኻ ትመሃሮ። ትምህርቲ ክህልወካ ክእል እዩ፣ ገለመለ ክህልወካ ክእል እዩ። ብዙሓት ከም ትብሉኒ ዘለኹም ኣብ ኤርትራ ዝኸድኩም እቲ ሚኒስትርታት ብመንእሰያት ከም መንእሰያት መሊኦሞ ከም ዘለዉ ፅቡቕ፣ ግን እቲ ህዝቢ ድማ ክፈልጦም ኣለዎ። ኣብ ሚድያ ክመፁ ክኽእሉ ኣለዎም። ኣብቲ ንሃገረ ኤርትራ ወኪሎም ኣብ ዝኸድሉ ካልኦት ሓለፍቲ ድማ ክቐርቡ ክኽእሉ ኣለዎም። እቲ ህዝቢ ክላለዮም ክኽእል ኣሎ። ነቶም ውሕዳት ዝረኣናዮም ከምዛ ሜሮን ድዩ ካልእ ከም ዶክተር ፍቅረ የሱስ ክንሪኦ ከለና ኩሉ ግዜ ሓጎስ ይስምዓና። ምክንያቱ እቲ ሃገር ካብ ሓደ ወለዶ ናብ ካልእ ወለዶ ክሰግር እያ፣ ግዴታ እዩ እዚ። This is ሓይሊ ናይ ተፈጥሮ እዩ። ዝኾነ ይኹን ሓይሊ ጠጠው ዘብሎ የለን። At some point transition ግድን እዩ ከጋጥም። ብኸመይ መንገዲ ክኸውን፣ መን እዩ ክትክኦ፣ መጀመርያ እቲ ህዝቢ ፈሊጥዎ መን ኣበይ ቦታ ክኸውን እዩ ፈሊጥካ እንተፀኒሕካ ሚስካልኩሌሽንስ ከጋጥም ኣይክእልን እዩ። ንኣብነት እቲ ኣብቲ ሪጂም ቼንጅ ክንገብርና ዝብል ዝነበረ እቲ ማይክል ሩቢን ፕሬዚደንት ኤርትራ ፕሬዚደንት ኢሳያስ መን ክትክኦ ምዃኑ ስለ ዘይፈልጡ እዮም ጌም ናቶም ኣበርቲዖም ክጎዩ ዝፍትኑ ዘለዉ። ምክንያቱ they wanna play ናቶም ፅልዋ፣ ናቶም ረብሓ፣ ናቶም ኣጀንዳ ከሳልጡ ክፍትኑ እዮም። ኤግዛክትሊ ህዝቢ ኤርትራ ሙሉእ ብሙሉእ ዝተኣማመነሉ ድሕሪ ክስቶ ክስቶ ክመፅእ እዩ፣ ድሕሪ ከምዚ ከምዚ ክመፅእ እዩ እንድሕሪ ኢሉ ዘይፈሊጡ እቲ ህዝቢ እንታይ ክገብሩ እዮም? ጌም ክፃወቱ ክፍትኑ እዮም። በቲ ናቶም ሚድያ ገይሮም ድማ ንኣብነት ብዙሕ ግዜ ንሪኦ ነገር እንተሎ ኣብዚ ነዚ በየነ ገረዝግሄር ብነፋሪት ክኸይድ ከሎ ብመኪና ገይሮም ገለመለ። ስለምንታይ? መራሒ ክኸውን ስለ ዝደልይዎ ዘለዉ። እቶም ንዑ ዝድግፉ መራሒ ክኸውን ስለ ዝደልይዎ ከምኡ የለን ታህዲድ በቃ ከምዚ ባድላ ጌርካ ቅድሚት ምምፃእ ገለመለ። ስለምንታይ እዚ this is always a game። መን እዩ ስልጣን? ዶናልድ ትራምፕ ክመፅእ ከሎ ኩሉ ግዜ የጣቅዕሉ ነይሮም፣ ቅድሚት የምፅዎ ነይሮም፣ በቲ ናይ ካማላ ሃሪስ ኣብ ሚድያ የምፅዎ ነይሮም። It's a game። እቲ ዝመፅእ ዘሎ መራሒ ከተላልዮ ክትክእል ኣለካ፣ ምስ ህዝቢ ክፋለጥ ክኽእል ኣለዎ፣ ተቐባልነት ክረክብ ክኽእል ኣለዎ። ንዝኾነ ይኹን ሚስካልኩሌሽንስ ድማ ዕድል ኣይህብን እዩ። እንተዘየለ ኩሉ ብምስጢር ጌርካ ተለኻ it's going to be very difficult። ዋላ ኣብ ንጉሳዊ ሃገር እኮ እዩ ከምኡ። ንኣብነት ናይ ኢማራት MBZ እዩ ዘሎ መራሒ ሕጂ፣ እቲ ንጉስ ወዱ ግን ንዑ ክትክኦ ምዃኑ ፈሊጡ ናብ ኢትዮጵያ ከይዱ ነይሩ፣ ናብ ዱባይ ይኸይድ ኣሎ፣ ናብ ኣሜሪካ፣ ናብ ኤሮፓ፣ ናብ ኮንፈረንሳት ይኸይድ ኣሎ። ስለምንታይ? ሰብ ክቕበሎ ክኽእል ኣሎ፣ ኣብ ውሽጢ ሃገር ጥራይ ዘይኮነስ ኣብ ደገ እውን። ስለዚ እቲ ነቲ ነፍሲ ወከፍ ሚኒስትሪ ጉዳያት ወፃኢ መን እዩ ኣብ ላይን ዘሎ? ካልኣይ ድሕሪ ፕሬዚደንት፣ ሚኒስትሪ ጉዳያት ወፃኢ ሃገር ኤርትራ ዑስማን ሳልሕ ምስ ተኣልየ መን እዩ እቲ ቦታ ክትክኦ? ሚኒስትሪ ንግዲ መን እዩ ክትክኦ? ሚኒስትሪ ሕርሻ መን እዩ ክትክኦ? ኩሉ እዚ ህዝቢ ኤርትራ ክሊር ዝኾነ መረዳእታ ክህልዎ ክኽእል ኣሎ። መብዛሕትኡ ሰብ ነዚ ነገራት ክዛረብ ከሎ እውን ኣይርድኦን እዩ። እንታይ ይብል? ኖ ኖ ኖ፣ ሻዕብያ ባዕሉ ኣለዎ እዚ ነገር እዚ ንዓኹም። ሻዕብያ ባዕሉ ኣለዎ። ንሕና ንኹስተ እትውሉ ይኮና ንብል ዘለና። እቲ ኣብኡ ሻዕብያ ኣዳልይዎ ዘሎ ግን ብምስጢር ክትሓዝ ኣይግባእን እዩ። እቲ ህዝቢ ክፈልጦ ክኽእል ኣሎ። ምክንያቱ time is going፣ ግዜ ይኸይድ ኣሎ። እቲ ኩነታት ድማ እቶም ፀላእቲ ከመይ ኢሎም ይጓየዩ ኣለዉ ንርኢ ኣለና። እቲ ህዝቢ ኤርትራ ድማ ብኡ መንፅር ክጓየ ከም ዘለዎን ነቶም ንፈልጦም ንኣብነት ከም በዓል ፕሮፌሰር፣ ከም ዶክተር ፍቅረየሱስ ኩሉ ግዜ ፕሮሞት ኣብ ቅድሚት ክመፅእ፣ ህዝቢ ክላለዮ፣ ስርሑን ኩነታቱን ሰብ ክፈልጦ ንደሊ ኢና። ቢካዝ ፅባሕ ንግሆ እቶም ተካእቲ ሃገር እሶም ስለ ዝኾኑ እቶም ንፈልጦም፣ ነቶም ተሪፎም ዘለዉ ኣገደስቲ ሰባት ድማ ኣብ ሚድያ ክመፁ ኣብ ዝተኻለ መንገዲ ክፀዓር ክኽእል ኣለዎ። እቲ ህዝቢ ድማ ብሰፊሑ ክፈልጦምን ክላለዮምን ኣለዎ። እቲ ሃገር ብሰላም ናብቲ ትራንዚሽን ክትኣቱ ስለ ንደሊ ኣብ ዘየድሊ ኣብ ሱዳን፣ ኣብ ሶማልያ፣ ኣብ የመን፣ ኣብ ኢትዮጵያ ኣብ ኩሉ ንሪኦ ዘለና ሕንፍሽሽ ኣብ ኤርትራ ክመፅእ ኣይንደልዮን ኢና። ነቲ ዘለና ከነማልእ፣ ነቲ ፅቡቕ ዘለና ከም ዝቕፅል ክንገብሮ፣ ነቲ ጎዲልና ዘሎ ድማ ከነማልእ ክኸውን ዘለዎ እቲ ፃዕሪ እምበር ካብ ዜሮ ክትብገስ የብልካን። እዚ ይመስል ናይ ሎሚ መዓል ሓበሬታ ዘቐረብኮ። ላይክ ምግባር፣ ሰፖርት ምግባር፣ ደገፍ ምሃብ ናይ ኩሉ ግዜ ፃውዒትና እዩ። ናይ ሎሚ ኣርእስቲ ኣብዚ ክውድእ እየ፣ እዚኣ ክገድፈኩም። ና ደምና ከይንቐፀ እቲ ታተ ዘበልናዮ ብኣና ዝመፀ ኣብ መንበር ኮፍ ክብል ምስ ተጓፃጎፀ ብህዝባዊ ግንባር ደሊሉ ምስ ረገፀ ሕልፍነት ደሊሉ ደሊሉ ምስ ረገፀ ህዝባዊ ግንባር ደሊሉ ምስ ረገፀ እቲ ታተ ዘበልናዮ ብኣና ዝመፀ እቲ ታተ ዘበልናዮ ብኣና ዝመፀ። ኣታ እዞም ኣዕሪሒቖም ሕማቕ ዝጉስጉሱ ዓዲ ጓና ከይዶም ህዝቦም ክድምስሱ ዓዲ ጓና ከይዶም ዶላር ንክዓብሱ ስዋኣት ረጊፆም ገንዘብ ንክዓብሱ ዓዲ ጓና ከይዶም ገንዘብ ንክዓብሱ ኣታ እዞም ኣርሒቖም ሕማቕ ዝጉስጉሱ ይሕሾም ተበላ መሊሱ ሕማሞም ብኢሱ ሕሾም ተበላ ሕማሞም መሊሱ ብኢሱ ሕሾም ተበላ ሕማሞም መሊሱ ብኢሱ ጓና መሪሶም ህዝቦም ክድምስሱ። ግና ከይዕርፍና ደምና ከይንቐፀ እቲ ታተ ዘበልና።